ኣታ እንታይ ኢኻ ትገብር ዘለኻ? ዝከኣላ ተቓለሰት። እንታይ ሕጂ ጥዕይቲ ክትመስሊ ትደሊ? ኣብቲ ቲክቶክ ከመይ ዲኺ ትዓብዲ? ከምዛ ዋላ ሓደ ዘይትፈልጥ ኣታ ገለ ትብል? ንስኽስ ምስ ብዙሓት ኣወዳት ኣይትወጽእን ማለት ድዩ? እንዳበለ ብናይ ስኽራን መልሓሱ ተዛረበ። ኣታ በጃኻ ተኣልየለይ እንዳበለት ብሓይሊ ተቓለሰት። እንተኾነ ምእንቲ ርእሱን ድልድል ዝበለ ስለ ዝኾነ ዋላ እኳ እንተሰኸረ ካብ ነብሳ ክትኣልዮ ግና ተጸገመት። ብጀካ ፌስቡክ እምበር ከም በዓል ኢንስታግራም፣ ስናፕቻት፣ ቲክቶክ ዶ ካልእን ኣይጥቀምን ነይሩ። እንተኾነ ሓደ ግዜ ቲክቶክ ካብ ፕለይ ስቶር ብምውራድ ኣብኡ ዝግበር ንጥፈታት ስቕ ኢሉ ግዜ ኣብ ዝረኸበሉ እንዳረኣየ ከሎ ናይ ኣጋጣሚ ሓንቲ ጓል ትግርኛ ደርፊ ወሊዓ ማዕረ ማዕረ እታ ደርፊ እንዳሰዓሰዐት ክትደርፍ ይርኢ እሞ ከይተረድኦ ሓደ ኢሉ ዝጀመሮ ትጽዕኖ ዝነበረት ቪድዮታታ ብውሕዱ ልዕሊ 100 ይኸውን ተዓዘበ። ኣብ ነፍሲ ወከፍ ቪድዮታታ ዝተፈላለየ ክዳውንቲ እንዳተኸደነት ትስዕስዕን ጸጉራን ኮፍ መበሊኣን ተወዛውዝ ገለን። መቸም ካብ ሽዓ ንነጀው ነታ ናይ ምድማር ምልክት ጠዊቑ ናታ ሰዓቢ ኮይኑ ምክትታል ስራሕ ኢሉ ሓዞ። ብኡ ኣቢሉ እውን እቲ ቲክቶክ ወልፉ ስለ ዝኾኖ 1000 ግዜ እኳ ናቱ ቪድዮታት ኣይኣቱ ደኣ እምበር ሓሓሊፉ ጥቕስታት እንዳኣተወ ክስዕብን ክሰዓብን ልዕሊ 2000 ሰዓብቲ ኣጥረየ። ቀንዲ ግና ንሳቶም ጉዳይ ኣይኮኑ ንሳ እምበር ሓደ ግዜ ስቕ ኢሉ ዘይጽሕፈላ ምባል ትመልሰሉ ኣይትመልሰሉ ጽብቕቲ ፍጥረት ሳዕስዒትኪ ደስ ከብለኒ መዓት እዩ ክብል ርእይቶ ጸሓፈላ። ግደ ሓቂ ንስለ ምጽሓፍ እዩ ጽሒፉላ እምበር የክፍኣላ ድዩ የጸብቐላ ናይ ብሓቁ ድዩ ካብ ክሳድ ንላዕሊ ኣይተረድኦን። ዝተፈላለየ ትሕዝቶ ዘለዎ ብዙሕ ጽሑፋት ይጸሓፋ ስለ ዝኾኑ ክትምለሰሉ እውን ኣይተጸበየን። እንተቶም ካልኦት ግና ገሊኦም የንእድዋ፣ ገሊኦም ድማ ይጸርፍዋ። መቸም ኣብ ማሕበራዊ ሚድያ ሰብ ይሳተፍ ካብ ሃለወ ተጸሪፈ ዶ ተመስጊነ ዝበሃል ነገር የለን። ዝሃቦ ተቐቢሉ ስቕ ኢሉ ምኻድ እዩ እምበር ንሳ እውን ዝበሉ ይበሉ ዝበለት እያ ትመስል። ዝተጻሕፈ እንተተጻሕፈ ኣብ ቲክቶክ ኣብ ምልጣፍ ኣብኪራ ኣይትፈልጥን እያ። ታንክ ዝብል ሓጺር መልሳ ምስ ረኣዮ እምበኣር ደጋጊሙ ኣብ ነፍሲ ወከፍ ትጽዕኖ ምጽሓፉ ዝቐጸለ። ሕሉፍ ሓሊፉ እውን ኢንስታግራም ኣውሪዱ በቲ ናታ ቲክቶክ ሓበሬታ መሰረት ኣብኡ ረኺቡ ክከታተላ ጀመረ። ኣብኡን መልእኽቲ ምስ ሰደደላ ድሕሪ 4 መዓልቲ ይኸውን ከመይ ደሓን ዶ ዝብል ሰደደትሉ። ኣብ ቲክቶክ ኣድናቒኣ ከም ዝኾነ ተገዲሱ ከም ዝከታተላ ጽቡቕ ገይሩ ገሊጹ ፍቓደኛ እንተኾይና ክላለያ ከም ዝደሊ ሓበራ። ደሓን ትእቶ ግና እንታይ ጸገም ኣሎ ክትብል እያ መልእኽቲ ሰዲዳትሉ። ካብ ሽዑ ንነጀው ሌላኦም ጽቡቕ ከደ። ካብ ድምጺ ጥራይ ሓሊፉ ናብ ቪድዮ ተሰጋገረ። ግርም ዕላል ኮነ። ርክቦም ብኡ መጠኑን እንዳደመቐ ከደ። መወዳእታኦም ብምሒር ምርኣይ ካልእን ኣብ ፍትወት ኣተወ። ንሳ እውን ንመጀመርታ ግዜ ናይ ልባን ናይ ውሽጣን ጽን ኢሉ ዝሰምዓ ዝርድኣ ስለ ዝረኸበት ኣይጸልኣቶን። እንተኾነ እዚ ኩሉ ሰብ እንዳሰዓባ ክትግደሰለይ ኣይትኽእልን እያ ዝብል ፍርሓት ስለ ዝነበሮ ግና ይፍተዋ ደኣ እምበር ደፊሩ ክሓታስ ኣይከኣለን። ክንደይ ግዜ ክብላ ኢሉ እውን ካብ ኣፉ መሊስዎ እዩ። ሓደ ግዜ ግና ዘላብዓላ ኢሉ ነታ ብሰንኪ ቲክቶክ ዝተላለያ ጓል ንፍቕሪ ሓተታ። ቅልጡፍ ምላሽ ኣይረኸበን። ድሕሪ 3 ሰሙን ይኸውን ደገይ ሕጉስ እንተመሰለ ውሽጠይ ግና ብናፍቆት ሰብን ጽምዋን ይብላዕ ነይሩ። ካብ ናይ ውሽጠይ ነውጺ ዝወጻእኹ ንዓኻ ምስ ተላለኹ ኢላ ንሕቶኡ ሓራይ ክትብል መልሲ ሃበቶ። ክኣምና ኣይከኣለን። ትላገጸላ መሲልዎ። ካብ ሓደ 10 ግዜ ክትደግመሉ ሓቲትዋ ይኸውን እዩ። ናይ ብልቢ ስለ ዝበለቶ ግና ነታ ብኣካል ንፈውሲ መሓላ እኳ ርእይዋ ዘይፈልጥ ሰብ ብምርካቡ ብጣዕሚ ሓጎሱ ወሰን ሰኣነሉ። ኣብ ኤውሮጳ እዮም ዝቕመጡ። እንተኾነ ኣብ በበይኑ ሃገር ናይ ብልባ ተገዲሳትሉ እንተኾይና ምእንታን ከረጋግጽ ክብል ፍቓደኛ እንተኾይና ክትመጽኡ ምስናይ ስክፍትኡ ምስ ሓተታ ድሕሪ 2 ወርሒ ተጸበየኒ ደበክ ክብለካ እንተኾነ እታ መዓልቲ ሳርፕራይዝ ክገብረካ ስለ ዝደሊ ኣይክነግረካን እየ። ሽዑ ዝገደፍካ ገዲፍካ ግና ጠብ ትብለኒ ክትብል እያ ተሰሚዓ። 2 ወርሒ 200 ዓመት ኮይና ተሰምዐቶ። ካላንደር ኣብ መንደቕ ገዝኡ ለጢፉ፣ መዓልቲ ኣብ ዝሓለፈ ቀጽሪ ብቀይሕ ቢሮ ገይሩ ኤክስ ክገብር ተኻኺሉ። ኣብ መንጎ ግና የዕልሉ ነበሩ። ዕላል እንተተባህለ ግና ስቕ ኢሉ ዕላል ዘይኮነስ ዓሚቕ ዕላል እምበር፣ ክልቲኦም ብኣካል ዘይተረኣዩ ክንሶም ኣብ ሕልም ዝበለ ፍቕሪ እዮም ጥሒሎም። መዓልቲ ንመዓልቲ እንዳቐልዐ ነታ ዝበለታ 2 ወርሒ ሰሙን ምስ ተረፉ እሞ፣ ሕጂ ዶ ትመጽእ ጽባሕ እንዳበለ እንዳተቐለወ ከሎ፣ ሓዉ ስለ ዝሓሞ ከኣ ካብቲ ንሱ ዝቕመጦ ሃገር ወጻኢ ስለ ዝኾነ ግድን ክኸይድ እውን ስለ ዝነበሮ ኣብ መንጎ ተቐርቀረ። ኮይኑ በጃኺ ንገርኒ መዓስ ኢኺ ክትመጽኢ ኢሉ እንተረበሻ እኳ ክትነግሮ ፍቓደኛ ኣይነበረትን። ንሱ እውን ሓወይ ሓሚሙ ኣይበላን። ብዝኾነ ምኽንያት ምምጻኣ ክትዓናቐፍ ኣይደልን እዩ። ናይ ውሽጡ ኣብ ውሽጡ ገይሩ ምእንቲ ርእሱ እውን ዘይድሕሪ 2 ሰሙን እዩ ክመጽእ ዝበለ ስለ ዝበለ ካይነገራ ትኬቱ ቆሪጹ ነፋሪት ተሰቒሉ ናብ እንዳ ሓዉ ተመርቀፈ። እንተኾነ ዕድል ኣይገበረን። እንዳ ሓዉ ኣትዩ ደሃይ ሓዉ እንዳገበረ ከሎ ንጽባሒቱ ሳርፕራይዝ ንኣቤል መጺአ ኣለኹ ክትብል እያ ዝደወለትሉ። ክኣምን ኣይከኣለን። ይሓልም ካሕሉ ደጋጊሙ ንነብሱ ተናኸፈ ቆንጠየ። እንተኾነ ኣብ ገሃዲ ዓለም ከም ዘሎ ቃንዛ ምስ ገበረሉ ጽቡቕ ገይሩ ተሰዊጡ። እንታይ ክፉእ ኣጋጣሚ በለ። በዚ ሓዉ ተኻኢሉ በቲ ኸኣ ልቡ ዝሰለበቶ ጓል መጺአ ኣለኹ ትብሎ ኣላ። እንተ ዝብገስ እውን ኣብ 0 ሰዓት ከርክብ ኣይኮነን። እንታይ ከም ዝገብር ደጋጊሙ ሓሲቡ ሓቂ ምንጋር ይሓይሽ ስለ ዝበለ ትጽቢት ከሪሙ ሓዉ ስለ ዝሓመመ ናብኡ ገይሹ ከም ዘሎ ነገራ። ንዕለቱ ቅምስል በለት። እንተኾነ ዝገደፍካ ገዲፍካ ከም ትመጽኣኒ ምሽ ነጊርካኒ ኢኻ። ናይ ብልቢ ከም ተፍቅረኒ ደኣ እሞ ብምንታይ ከረጋግጽ? ናይ ብልቢ ስለ ዘፍቅረካ እንድየ ጠሓሒሰ መጺኤካ ዘለኹ። ዘይመንገሪኣ ሓደ ምኽንያት ንሱ እዩ ምስ በለቶ እንታይ ከም ዝገብር ሕርብት በሎ። ንሓዉ እውን ብጣዕሚ እዩ ዝፈቱ። ንኡ ናብ ኤውሮጳ ከእቱ ዝኸፈሎ መስዋእቲ ቀሊል ኣይኮነን። ኣብ መንጎ ሃንደበት ኣብ ጉዕዞ ኢንተርነት ዝረኸባ እሞ ዘፍቀራ ሰብን ሓዉን ተቐርቂሩ ዓቕሉ ጸበቦ ብጣዕሚ ተወጠረ ተጨነቐ። ነዚ ዝረኣየ ሰይቲ ሓዉ ጸገሙ ምስ ሓተተቶ ኩሉ ከይሓብአ እርይ ቁጽር ኣቢሉ ሓበራ። ሓዉ ተዳኺሙ ከም ዘሎ ትፈልጥ እያ፣ ግና ዋላ ሓደ ክገብረሉ ከም ዘይክእል ስለ ትፈልጥ ኣብ ትሕቲ ፈጣሪ ንዶክተር ኣሚና ክኸይድ ተማሕጸነቶ። በቲ ሓደ ኸኣ ናይ ኦንላይን ኣፍቃሪቱ ትድውለሉ ስለ ዝነበረት ትቕጽል ነፋሪት እንተላ ሃሰስ ክብል ጀመረ። ኣይረኸበን። እንተኾነ ንጽባሒቱ ኣንጊሓ ትብገስ ስለ ዝረኸበ ጽባሕ ኣንጊሑ ከም ዝመጽእ ንሕጂ ግና ሰብ ክገብረላ ምዃኑ ሓበራ። መቸም ርግቢት ተቐይሩ መንገብገብ ኣውጺኡ ነፊሩ ጠብ ክብል ኣይኮነን። ተሰማሚዓ ሰብ ገበረላ። ወዱን መጺኡ ወሰዳ። እንተኾነ ብሓደራ ዝተውሃቦ ሰብ ኣፉ ዝዕበስ ኣይኮነን። በቲ ሓደ ኸኣ ከምዞም ጓል ምስ ረኣዩ ከም ስጋ ዝረኣየ ዝብኢ ሓነፍነፍ ዝብል እዩ። ዘምጽኦ ጉዳይ ረሲዑ ቅጭኡ ከብስል እዩ ዝጓየ ነይሩ። ኣብ ቲክቶክ ከም ዝፈልጣን ኣድናቒኣ ምዃኑ እንዳነገረ ብወደሳ ልባ ኣጥፍኣላ። ምሽ ዶ ሕራይ ካብ ምባል ሓሊፋ ግና ጥዑይ ገይራ ከማን ትምልሰሉ ኣይነበረትን። እንተኾነ ኣብ መንገዲ ከምዚ ዝበለ ኣብ ገዝኡ ደኣ ከቕስነኒ ድዩ ዝብል ፍርሃት ንልባ ተቖጻጸሮ። ሰብ ቀይረለይ ዶ ክብሎ ክትብል እውን ምስ ነብሳ ክትበኣስ ነቲ ገሊኡ ዝዛረቦ ዝነበረ ብዙሕ ኣየቕለበትሉን። ክብሉ ክብሉ እውን ገዝኡ በጽሑ። ሻንጣኣ እንዳጎተተ ኣብ ፋሕ ብትን ዝበለ ገዛ ኣተዋ። ገዝኡ ግዕዝ እዩ። ሓደ ካልሲ በቲ፣ ስርኡ በዚ። ኣብ መመገቢ ጣውላ ዘይተሓጸበ ሸሓነ፣ ፍርቂ ናይ ኮካ ጎማ፣ ፍርቂ ጥርሙዝ ዊስኪ፣ ዓራቱ ኣይተነጸፈ፣ ኮታስ ብጀካ ጸራሪጉ ክወጽእ እምበር ገዛ ይጽረ ኣይጽረ ጉዳይ ኣይኮነን። ንሳ ንኣፍቃሪኣ ከተሐጉስ ኢላ ተኸዲናቶ ዝመጸትን ተንኪፍካያ ትረስሕ ትመስል እቲ ገዛ ንግዲ ሓቂ ኣይመጣጠኑን። ኮፍ በሊ እንዳበለ ነቲ ኣብቲ ሳሎን ዝነበረ ክዳውንቲ ሓቒፉ ናብቲ ዓራት እንዳወሰደ ተዛረበ። 100 ግዜ ነቲ ገዛ ገላቢጣ እንዳጠመተት ብስክፍታ ኮፍ በለት። እሞ እንታይ ክትሰቲ? ኮካ፣ ቢራ፣ ዊስኪ? ብሕቶ ልባ ኣጥፍኣላ። ዋላ ሓንቲ ከም ዘይትሰቲ ነጊራ፣ ሽቓቕ ኣበይ ከም ዝርከብ ሓቲታ፣ ብኢዱ ኣመልኪቱ ስለ ዝሓበራ፣ ከይዳ ትሸይን መሲላ ናብ ኣፍቃሪኣ ደዊላ። ኣብ ምንታይ ገዛ ከም ዘእተዋ ብቁጥዐ ሓተተቶ። ይፈልጥ እዩ፣ እንተኾነ ካልኦት ብስራሕን ገለን ኣይጠዓሙን። ሓደ ዝተረፎ ኣማራጺ ንሱ ስለ ዝኾነ እዩ፣ ከይፈተወ ካብ ስቕ ዝኸፍእ የለን ኢሉ ንኡ ሰደደላ። ደሓን ኣጆኺ ኣይትፍርሒ ክዛረብ ኢሉ ኣደኣ የሱ ተፋነዋ። እንተኾነ ከምኡ ምስ በለቶ ክቐስን ኣይኮነን። ቀልጢፋ ጽባሕ ክትኮነሉ ተመሓጸነ። ከም ግቡእስ ፈላማይ ገጽ ንገጽ ክትራኸብ ምስ ትደሊ ባዕልኻ ክትርከብ እምበር ብሰብ ክትቅበል ጽቡቕ ኣይኮነን። እንተኾነ እቲ ኣጋጣሚታት ዝፈጠሮ ስለ ዝኾነ ዝግበር የለን። ኣበይኹም ትፋለጡ ዶ ገለመለ ዶ እንዳበለ ብሕቶን ካልእን ተቓበላ። ኣጠማምትኡን ብጣዕሚ ደስ ዘብለን። 1000 ግዜ ኣብ ቲክቶክ እንዳወጸት ተሰዓስዕ ደኣ እምበር ምሻሎ ከም ሰብ ዝኾነ መስመሩ ዝሰሓተ ነገር የብላን። ምናልባት ብደጊኣ ንዝርኣ ከምቲ ትስዕስዖ እብርቲ ዘዋሪት ካልእን ይሓስባ ወይ ይብላ ይኸውን። እቲ ሓቂ ግና ንሳን ንሳን ጥራሕ ምስ ዝፈልጥዎ። ሳሙን በቲ ዝሪኣ እንተተዛረባ ይፍረዶን። እቲ ምንታይሲ እቲ ትገብሮ ምንቅስቓሳት ናብ ከምኡ ስለ ዝእንፈት። እሞ እንታይ ኸ ትበልዒ ክብል እኳ እንተሓተታ፣ ቀልጢፋ ጽባሕ ክትኮነላ ካብ ምጽላይ ሓሊፋ ግና ዝኾነ ክወርደላ ስለ ዘይኮነ ጸጊበ ክትብል እያ ተሰሚዓ። ነብሳ ክትሕጸብ ክፈኩሳ እውን ክዳውንታ ክትቅይር ነጊርዋ እዩ። እንተኾነ ደሓን ካብ ምባል ሓሊፋ ዝኾነ ኣይገበረትን። ንሱ ግና ብነብሱ ግኑፍ ስለ ዝኾነ ድሮ ውሽጣዊ ስምዒቱ ንኽጎብጣ ይደፋፍኦ ነበረ። እንተኾነ ነቲ ኣፍቃሪኣ ስለ ዘኽብሮ ነብሱ ክቋጸር ከም ዘሎ ምስ ነብሱ ተረዳዲኡ ደጊኡ ወጺኡ ንፋሱ ተሓሪሙ ተመልሰ። ሰዓት እውን መሲዩ ጸልሚቱ ሰዓት 9 ኮነ። እሞ ኣነ ክድቅስ ስለ ዝደለኹ ኣበየ ክድቅስ ክትብል መወዳእቱ ምስ ሓተተቶ ክትዕልል ደፋፍኣ። ኖ ስለ ዝበለቶ ግና እታ ናይ ጋሻ መቐበሊ ክፍሊ ክትድቅስ ሓበራ። እንተኾነ እቲ ገዛ ሰብ ኣያትውን ግዲ ኮይኑ ሓመድ ሓመድ ይጭኑ ነበረ። ከም ዝሓባ ነቲ ዓራት ነጋጊፋ ጨና ካብ ቦርሳ ኣውፂኣ ነስኒሳ ደሓን እተቱ መዓፅኡን መሸገጢ ስለ ዝነበሩ መዓፁ ኣሸጊታ ከምታ ዝነበረታ ብጎልቦ ልባ ናብቲ ዓራት ወደቐት እሞ ናብ ኣፍቃሪኣ ደወለት። ኣፍቃሪኣ ግና ደሓይ ሓዊ ይገብር ስለ ዝነበረ ንሞባይሉ ሳይለንት ገይሩ ኣቐሚጡ ስለ ዝጸንሐ ኣይሰምዖን። ወዲ ኣብ ክንዲ ዝድቅስ ነቲ ፍርቂ ጥርሙዝ ዊስኪ ምስ ቢራ እንዳበራረየ በል ክብሎ ስጋዩ ድሌቱ ሰማይ ስለ ዝበጽሐ ከይተረድኦ መዓጾ ዝደቀሰትሉ ክኸፍት ምስ በለ ግና ተዓጽዩ ስለ ዝጸንሖ ናብቲ ሳሎን ተመልሰ። ንሳ ናይቲ መንገድን ካልእን ድኻም ገይሩላ ስለ ዝነበረ ዋላ እኳ ክትቀስን እንተዘይከኣለት ግና ከይተረድኣ ድቃስ ጠሊሞ ነይሩ። ኣብ መንጎ ከም ገለ ክትብል ስለ ዝተበራበረት ሽንቲ እውን ስለ ዝመጻ ክትሸይን ኢላ ብብእጉጋ መዓጾ ከፊታ ሸይና ናብ መደቀሲኣ ምስ ተመልሰት መዓጾ ምሽጋጥ ረሲዓቶ ስለ ዝነበረት ወዲ ሰላሕ ኢሉ ከይደቀሰ ስለ ዝጸንሐ ብቕጽበት ኣተወ። ድቃሳ ክትቅጽል ስለ ዝሓሰበት ዓይና ዓሚታ ነበረት። ገለ ነገር ስኸፍክፍ ስለ ዝበላ ግና ብስንባደ ተበራበረት እሞ ጥምት ምስ ኣበለት ዘሊሉ ክውጣን ሓደ ኮነ። ኣፍቃሪኣ ኣብ ጎኒ ሓዉ ኮይኑ ዓይኑ ዓይኑ ይርኢ። እዚ ኸኣ እንዳማቱ ብሓደራ ዝተቐበላ ሰብ ብዘይ ድሌታ ድሌቱ ክገብር ቃለስ። ወዲ ሰብ 100 ቅርሺ ጠቕለልቲ ብሓደራ ብእምነት ኣጽንሓለ ኢሉ ንዝሓበካ ዋላ ደኣ 100 ይኹን እምበር ክልተ ሓምሳ ጌርካ ከማን ክትሕብዎ ኣይግባእን።